ቁም በጢርካ ብኣማን ኣማን ኣማን ኣጋሕካው ኣባይካ ይታስኖ ኣዜማ ዋደቅ ሃላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሻባይ ወጥባይ በጠት መንዳላይ። ዓቕሚ ሰብ ንምዕቃብ እቲ ዘድሊ መስዋእቲ ብምኽፋል ኣብ ልዕሊ ሰራዊት ጸላኢ ናይ ሰብን ንዋትን ክሳራታት ብምውራድ ናይ ተኹሲ ዓቕሚ ብምዕባይ ትካላት ከይዓንዉ ብምድሓን ናብ ናይ ሓዋሩ ጸረ መጥቃዕቲ ዘበግስ ክበጽሕ ተወሲኑ። ውሳነን ትግባረን ብቐሊል ኣይተፈጸመን። መስርሕ ምዝላቕ መዘና ብዘይብሉ ጅግንነትን ጽንዓትን ሸቶታቱ ወቒዑ። ፈለማ ሓርፋፍ ደጀኑ ፈሊጡ ናብ ናይ ምክልኻልን ናይ ህላወ ውሕስነት ናብ ዘረጋግጸሉን ቦታ እዩ ኣንሳሒቡ። እቲ ናይ መወዳእታ ከመክታና ዝክእል፣ ከዋጋኣና ዝክእል፣ ንነዊሕ ግዜ ጠጠው ኢልና ክንሰርሓሉ ንክእል፣ እዚ ኣብ መንጎ ናቕፋን ሕዳይ ዘሎ ደንደን ሰንሰለቱን የማነ ጸጋም ዘሎ ተመሪጹ ኣብኡ ከም ዝዓርድ ተገይሩ ማለት እዩ። ኣብ መጨረሽታ ኣብታ ደጀና ንዘለኣለም ኮይና ዝነበረት ናቕፋ ኣቲና። ሕጂ ኣብ ናቕፋ ምስ ኣተና ብርጌድ 51 ትኽ ኢልና ናቕፋ ምስ ኣተና ብግመ ተሸፊኑ እዩ ጸኒሕና እቲ ቦታ ወጋሕታ ምስ ኣተና። ሕጂ ምስቲ ኣብ ገንፈሎም ዘዳኸምናዮ፣ ኣብ በዓል ግዝግዛ ዘዳኸምናዮ ቁሩብ ጸላኢ እንታይ ኮይኑ ኣፍዓበት ምስ ኣተወ ዘፍ ኢሉ። ዋላ ሓንቲ ናይ ሎጂስቲክ ድዩ ዋላ ናይ እንትን ኣዝዩ ከቢድ እዩ ነይሩ። ኣነ ዝከረኒ ሕጂ ከነዝለቅ ከለና ሃታ ሃታ ምስ ተባህለ ንማዕሚደ የብል ኣሎ ጸላኢ ምስ ተባህለ ኣብ ኢን ሓዲርና ቁሩብ ኢና ከማን ዳርጋ ኣዕሪፍና። ኣብኡ ድኳን ጸኒሓትና ተምሪ ዓዲግና ንሰራዊት ከክንዲኣ ዝኾና ዕማኾ ሂብናዮ። ካብኡ ማይ ዝበሃል ካብ ዒን ምስ ሰተና ዋላ ሓንቲ ማይ ኣይነበረን። ትኽ ኢልና በዚ ሃራ ጌርና ናብ ኣፍዓበት ቦጥ ከም ዝጸንሓና ኢና ጌርና። ኣብኡ ዝነበረ ኣብቲ ቦጥ ባእሲ ዳርጋ እታ ቦጥ ተሰትያ ክትብላ ኣይትኽእልን እያ። ተዃዒ እዩ። ኣዝዩ ጽምኢ እዩ ነይሩ። ኣርክብካ እዩ ነይሩ። ዝተረፈ ትረፍ ዘሳሊ ሰብ ኣይነበረን ሽዑ። ካብኣ ማይና ሰቲና ኸዓ ማዕሚደ ከምኣ። ሽዑ ዝከረኒ ኣብ ማዕሚደ መጋቦ ናይ 4-3 ነይሮም። ሕጂ እቲ ቅጫ ዝሰንከትኦ እቶም መጋቦ ነቶም ኣሃዶም ኩሉ ተበሊዑ እዩ። ንሱ ሓሊፉ ሽዑ ኣብ ብሕቕ ዝኣተዉ ተጋደልቲ ነይሮም ብጥሜት። ሓንቲ ጓል ነይራ ዝከረኒ ናይ እንዳ ኣርባዕተ እያ ከምዚ ዕብይ ኢላ ትመስል ንበዓል ጀረብረብ እያ ትብል። ዘይርስዓ ኣነ እታ ጓል ስጋዕ ሕጂ እውን ትኽስታ ትረኣየኒ። ምኽንያቱ ኣዝዩ ጥሜት ስለ ዝነበረ ኣይለኸብናን። በታ ናይ ተምሪ ክልተ መዓልቲ ዳርጋ ሰራዊት ዘይበልዐ ማይ ከማን ኣይሰተየን። ኣፍዓበት ከዓ ከምዛ ዝበልኩኻ ብፅቕጥቅጥ ኩሉ ሰብ እዩ ደኺሙ። ካብኣ ግን ኣብታ ውግእ ምስ ኣተና ነብስና ተመሊሱ። ለቀያዳት የጀማ ቀራር ሐኪም ነስአት ከስክ እሊ ምን ትቡላ ስክ እሊ ቆጋይ አቅበልና። ቆጋይ አዋክር ሸህር 12 ትመስለኒ ናይ 78 ብዳየት ናይ 79 ቱ እት ቆጋይ ገባና ወቆጋይ ዲበ አወል ዛቱ ሰውተ ጀማሂር ዲበ ሰምዐና ዐለት ሐቴ ወረ ሐቴ ወለላ ብዳየት ናይ ሰውተ ጀማሂር አውማ ለራዲዮና ለአወል ለገበት ዲቡ ብሽራት ሰኔት ዐለት እግልና ለሕና ምሰል እንስሓብ እንወደ ሌና፣ ውብለ የኔ ራድዮና እቦ የኔ ለይ እንወዳልና። ሶት ናይ ክርና እስማዕና ግላ ላይ ሓል። ህሌና፣ ህለዮትና ዛቱ ለተውቂት ከማን ተውቂት ሰኒ። ህዝባዊ ግንባር ኣብ እዋን ምዝላቕን ኣብ ወራራትን ዓበይቲ ህላወ ሰውራ ኤርትራ ዘረጋግጹ ማዕከናትን ትካላትን ኣብ ምህናጽ እዩ ተጸሚዱ። ኣብቲ ውዑይን ትንፋስ ዘይህብን ወራራት መደበር ረድዮ መስሪቱ። ድምጺ ሓፋሽ ኤርትራ ኣብ ሳልሳይ ወራርያ መቓልሕ ድምጻ ካብ ሓራ መሬት ሳሕል ዘርጊሓ። ምምስራት ድምጺ ሓፋሽ ኣብ ኣዝዩ ተሃዋስ መድረኽ ምንባሩ ሓደ መልእኽቲ እዩ የሕሊፉ። ኣብ ህዝብን ሰራዊትን ብዓብይኡ ኸኣ ኣብ ስርዓት ኢትዮጵያ ህዝባዊ ግንባር ከም ዝህልውን ከም ዝቕጽልን ኣብ መወዳእታ ድማ ከም ዝዕወትን ብዘይጥርጥር ተረጋጊጹ። ድምጺ ሓፋሽ ኤርትራ። ሳልሳይ ወራር፣ መጀመርታ ኣብ ብወገን ምብራቓዊ ወገን ኣብ ግንባር ማዕሚዶ፣ ብግንባር ከረን ከዓኒ ኣብ ገንፈሎም ወይ ግዝግዛ ሒዝና ከለና ዝተበገሰ ወራር እዩ ነይሩ። ኣጀማምርኡ ከዓኒ ካብ ማርሳ ጉልቡብ ብቐጥታ ንማርሳ ተኽላይ ብምኻድ ንማሂመት ቀጺሉ ንደነጃናትና ንምእታው ዝተገብረ ወፍርን ስራሕን እዩ ነይሩ። ብግዝግዛ ከዓኒ ብቐጥታ ንናቕፋ ምቕጻል እዩ። ሕጂ ከምቲ ዝተባህለ ሳልሳይ ወራር ኣብ ግንባር ናቕፋ ኣብዚ ሕጂ ሓንሳብ ምስ ሓዝናዮ ዘይተለወጠ ኣተሓሕዛ ምስ ተታሕዘ ማለት መጀመርታ ካብ ታባ ተኣማመን ጀሚርካ ወይ ታባ ጽንዓት ዝበሃል እዚ እንዳ ዱባለ ማለት እዩ ጀሚሩ ክሳብ ሩባ ማዖ፣ በጻዋዓ ናይ ተጋደልቲ ናኹራ ወይ ቴስታ፣ ፈርኔሎ ዝበሃሉ ቦታታት ማለት እዮም። እዚኦም እዮም እቶም መጀመርታ ውግኣት ዝካየደሎም ዝነበረ። ሳልሳይ ወራር ከዓኒ ኣብዚ ቦታ እዚ ተኻይዱ ማለት እዩ። ኣብዚ ሕጂ ምሳና እዩ መጀመርታ ጸላኢ ገጢሙ ኣብ መዓሚደ። መዓሚደ ናይ ሓደ መዓልቲ ክልተ መዓልቲ ምርብራብ ምስ ገበርና ግን ብድሕሪኡ ሓይልታት መጽየናና። ብሸነኽ ሰሜን ገይረን ኣንሳሒበን ንታሕቲ ዝወርዳ ዝነበራ ማለት እዩ፣ ሓይልታት ተደሪበናና ማለት እዩ። ጸላኢ ብማዕሚደ ፈቲኑ፣ ድሕሪኡ ኸዓ ናብ ሰሜናዊ ሳሕል ዘበለሉ ግዜ እንዲ ነይሩ። ንሕና ኣብታ ምሸት ከባቢ ኣቲና ማለት ሰዓት 6 7 ኣቢሉ ኸውን ካብኡ ከለና ኣብታ መጥቃዕቲ ኢና ኣቲና። ካብኡ ጸላኢ ንጎልጎል ገጽና ደፊእናዮም። እንዳ ሰለስተ ከማን ናይ 23 ነይራ። ካብኡ ኣሃዱታት እንዳተደረበና መጺኡ፣ ካብኡ ምስ ተጓዓዝናዮ ንጎላጉል ገጹ ከይዱ። ካብ ጎላጉል ሽዕኡ ንሸነኽ ሰሜን ከኣ መሊሱ ቀጺሉ። ብዘይካዚ፣ እቲ ኣቐዲሙ ዝተተኽለ ዝተፈላለየ ማሕበራውያን ሓይልታት ብዝሰፍሐ መልክዕ ውዳብኡ ኣመስኪሩ። ተራ ማሕበራት፣ ማሕበር ሓረስቶት፣ ማሕበር ደቂ ኣንስትዮ፣ ማሕበር ሰራሕተኛታት፣ ማሕበር መንእሰያትን ኣብዚ መድረኽ እዚ ሓያል ሱታፌ ኣረጋጊጾም። ብምሉኡ እቲ ኣብ ሓራ ከተማታት ዝነበረ ማሕበራዊ ሓይልታት፣ ብፍላይ ከኣ ቀያሕቲ ዕምባባታትን ካልእ ንብረት ውድብን ንኽወጽእ ሓያል ቃልሲ ተኻይዱሉ። ህዝባዊ ሰራዊት ኣብ ዝሓዞ ንጸላኢ ምስ ዓገቶን ጸላኢ ክቕጽል ከም ዘይክእል ምስ ኣረጋገጸን፣ ዳርጋ ንመጀመርታ ግዜ ክበሃል ይኽእል፣ ሓደ ዝተወሰነ ጋፕ ወይ ከዓ ናይ ግዜ ክፍተት ዝተረኽበሉ እዩ ነይሩ ክበሃል ይከኣል። ክንውደብ፣ ኣኼባታትና ክንገብር፣ ኣጽዋርና ክንውድብ፣ ሰራዊትና ክስታ ክንገብር ኣኽኢሉና ማለት እዩ። ኣብዚ ሕጂ ብኣዛሃራ ማዓሚደ ጸላኢ ኣይእተውን እዩ ዝብል ዓቕምታት ምስ ደለበ፣ ብጎንፈሎም ክፍንጥዝ ከም ዘይክእል ምስ ኣረጋገጸ ማለት እዩ። ኣብ መወዳእታ ከዓ ካልእ ብልሓት ይምጽልና ማለት እዩ። እታ ብልሓት ከዓ ንሕና ጎልጎል ጎልጎል ገይሩ ሓዲጉ ከይዱ ንሰሜናዊ ሳሕል ክኣትወሉ ዝኽእል ኩነታት ክፈጥር፣ ሓደ ሕጂ እዚ ክንፊ እዚ ፈጢሩልና ማለት እዩ። ኣብ ኣዝሃራ ገዲፉ ገለ ዓቕምታቱን ሓይሉን ማለት እዩ፣ ትኽ ኢሉ፣ ብገሊኡ ብጉልቡብ ዝወረደ፣ ገሊኡ ኸዓ ብማርሳ ተኽላይ ዝወረደ ማለት እዩ። ትኽ ኢሉ ንበዓል ኣውጌት ይኸይዱ፣ ንማሂመት ማለት እዩ። ሕጂ ማሂመት ጸላኢ ይመጽእ እዩ፣ ይመጽእ ኣሎ ምስ ተባህለ፣ ሕጂ ሓደ እቲ ኣብ ማዓሚደ ዝነበረ ሓይሊ ብምሉእ ቀልጢፉ ብፋሕ ገይሩ ንጉሬቶ ከም ዝኸይድ መምርሒ መጺና ማለት እዩ። እቲ ዘይዓርፍ ሕልና ተጋዳላይ ኣብቲ ዝተረረ ይተርር፣ እቲ ዝጸንከረ ይጽንክር፣ ኩሉ ዋጋ እናኸፈለ ዓወታት ይሓፍስ። ተጋዳላይ ኣብ ልክዕ ዕላማ ይቃለስ፣ ኣብ ልክዕ ዕላማ ይንጽር፣ ብልክዕ ይሃርም፣ ንዝገጥሞ መውጋእትን መስዋእትን ከም ሓላል ይወስዶ። ድፋዕ ግንባር ናቕፋ ዝናብ ሓዊ እዩ ዘኒብዎ። ኣብ ህዋ ዘይኮነ ኣብ ዝባን ሰብ ይጽሕይ። ብዘይ ዕረፍትን ትንፋስ ከይሃበን ይደጋገም። እቲ ብዝሓዊ ዝነብር ተጋዳላይ ኣብ ርእሲ እዚ ባርዕን ነበልባልን ጽሩይ ኣየር ከየተንፈሰ፣ ጎረርኡ ከየጥለለ ይጋደል፣ ይጸምእ፣ ይጠሚ፣ ይዓርቕ፣ ይውጋእ፣ ቁስሉ ከይሓወየ ካልእ ሳዕ ይድገም። ወትሩ ንመስዋእቲ ይዳለው። ኣብታ ሓጻር ናይ ጻዕሪ ሞት ካልኢት ከኣ ሓንቲ ቃል ከድምጽ መብጽዓ ይኣቱ። ቅድሚ መስዋእቱ ዓወት ንሓፋሽ ይብል። በጃ ብጻዩን ንሓፋሽን ይሓልፍ። ኣዝዩ ብርቂ ተርእዮ እዩ። ነዚ ክውን ዝገብር ኣተሓሳስባታት ተሃኒጹ፣ ብረሃጹ ደሙ ክዕቅብ ከም ዝኽእል ኣረጋጊጹ፣ ብዝነበረ ዓቕምን በቲ ዝርካቡ መሳርሒ ሕልናን ሞራልን ዓጢቑ ድፋዓት ኣብ ምስራሕ ኣትዩ። ድሕሪ እቲ ወራር ድፋዓት ጽቡቕ ጌርና። እቲ ቦታና ካብታ ቀዲመ ዝበልክዎ፣ ኣብ ደንደን ክሳብ ሰሜን ወገን ዝዝርጋሕ ዘሎ ጤረር መቓብር ሓርበኛታት ዘሎ ግሎብ ክሳብ ዓሪዱ ነይሩ። ምሳና ብሰማይን ኣብ ኤርትራ ተጓሪቱ እዩ። እዚ እንታይ ንምግባር እዩ? ኤርትራውያን ንምጽናት፣ ንምቕታል፣ እንስሳ ከይተረፈ፣ እንስሳ ዘቤትን ዝገዳምን ንምጽናት ዝመጸ እዩ። ከምኡ ከኣ ገይሩ እዩ፣ ሰሪሑ እዩ ናይ ብሓቂ። እቲ ኩሉ ግን ከመይ ገይሩ ጸሮ ነይሩ እቲ ተጋዳላይ? እንታይ ትእምርቲ ነይርዎ? እቲ መጽእ ሕቶ። ብኣተሓሳስባ፣ ብሞራል፣ ብመንፈስ፣ ጽንዓት ኣብ ሓደ ደረጃ ዝበረኸሉን ዝኣተወሉን እዩ ክንብል ከለና፣ ሕጂ መግለጺታት ኣለዎ። ንኣብነት፣ ሓደ ካብኡ እንታይ እዩ? ንፈጺምካ ዋላ ብኸቢድ መሳርሒታት ክትኩዕቶም ዘይትኽእል ኣኻውሕ ክዒትካ ድፋዓት ካናል ምምስራት፣ ኣብ ውሽጢ እዚ ከኣ ዝተፈላለዩ ዕላማታት፣ ንዝተፈላለዩ ዕላማታት ከም ዘገልግሉ ጌርካ ክስራሕ ምፍታን ማለት እዩ። ንኣብነት መዕቆቢ ውግኣት፣ መታኾሲ፣ መከላኸሊ ካብ ቦምባ፣ ንውግኣት መውፅኢ፣ ሎጂስቲካዊ ቀረብ፣ ቦምባ፣ ጥይት፣ መግቢ፣ ንኹሉ እዚ ረቋሒታት እዚ ኣብ ግምት ብዘእተወ መንገዲ ነዚ ከቢድ መሬት እዚ ክትወሃህዶን በዚ መዳይ እዚ ክትሃንጾን እቲ ኣተሓሳስባ ብዘይፍልልይ ኣብ ውሽጢ ተጋዳላይ ነቲ ዝነበረ ጽንዓት፣ ነቲ ዝነበረ ክብርታት፣ ነቲ ዝነበረ ናይ ሓባር ኣተሓሳስባ ማለት እዩ። እንታይ፣ ጸላኢ ሸቶታቱ ክወቅዕ፣ ናቕፋ ክሕዝ፣ ናይ መወዳእታ ሰውራ ኤርትራ ክርኢ ዝበሃል ነገር ኩሉ ተጋዳላይ ብመስዋእቲ ካብታ ህይወቱ ምኽፋል ጀሚሩ ንኹሎም እዞም ንጥፈታት እዚኣቶም ኣካይደሎም ስለ ዝነበረ እዩ። ኣብዚ ብኩሉ ብብዙሕ ተርእዮታት ተኣምራታዊ መስተንክራት ዝኾኑ ነገራት ተፈጺሞም እዮም ክበሃል ይከኣል እዩ ማለት እዩ። ፍራዛ ዝበሃል ኣይነበረን። ኣብ ፍራዛ ሰርሑ ነይሮም። ኣብ ሰራዊት ኣብ ውሽጥና ባዕልና ፍራዛ ንሰርሓሉ ኩነታት ነይሩ። ከመይ እንተልካሲ፣ እዚ ሕጂ ሃለቃ ዝብሎ ነይሩ ብቲ ነበርና ኣሃዱ 51 ንኣብነት ይብለካ። ኣፍራዛ እሱ ይሰርሓልና። ቀጥቂጡ ቀጣቂጡ ከም ገለ ገይሩ ሓውሲ እንዳኾነ እቲ ቦታ ከዓ ተሪር ስለ ዝኾነ ክልተ መዓልቲ ምስ ሰራሕካሉ ሲ ይሓቅቕ እቲ ክስታይ። እቲ ጎዳጉዲ ቀጻሊ ክስታይ ስለ ዝነበረ ማለት እየ፣ ስራሕ ስለ ዝነበረ። ስለዚ ኣፍራዛ ብደገ ዝመጽእ ኣይነበረናን። ከምኡ ኢልካ ከለኻ ኢኻ ነቲ ኣብ ስእሊ ንሪኦ ኣጉናድ ተሰኪምካዮ ብመሰላታት ሰለስተ ኣርባዕተ ሓሙሽተ መሰላታት እንታይ ሽሙ ዝገብር ሰብ ይዝከረኒ። ሽዕኡ ኣብዚ ሕዳይ ከለና ኩሉ ድፋዓትና ከም ብሓድሽ ቀይርና ሓንቲ መውዓሊ ተባሂላ ድያ መምሃሪት ኣብ መንጎ ኣኻውሕ ተፈሊጻ ኣብ መንጎ ኣኻውሕ ሓንቲ ገዛ ትስራሕ ነይራ። ሓንቲ ናይ ኖርወይ ጋዜጠኛ መጽያ ሽዑ ተስፋ ወዲ ጆርጆ ኣለም ጆርጆ ንብሎ ነይሩ ኣብ 51 እዩ። ሕጂ መጽያ ዋ ስምዑ እስከ ኣብዚ ዲኹም ንዘለኣለም ክትነብሩ ኢላ ሓቲታ። ኖ እዚ ዋላ ጽባሕ ንኸይድ ንኸውን ንታሪኽ ክንገድፎ እዩ ኢልዋ። እቲ ድፍዓት ብምንታይ ይስራሕ ነይሩ? ብኣፍራዛን ባዴላን እቲ ለይለይ ዝብል ተጋዳላይ ወዲ ዓከር ዝስንቁን መግቡን ብኡ ይስራሕ ነይሩ። ካበይ መጽእ ነይሩ እቲ ኣግናድ? እቲ ከባቢና ዘሎ ኩሉ ኣግናድ ተወዲኡ እዩ። ብማንኪና ካብ ኣግራዕ መጽእ ነይሩ። ካብ ኣግራዕ መጽእ ነይሩ። ካብኡ ኣብ ናቕፋ ተራጊፉ ካብኡ ብሳምቦ ሳምቦ ድፍዓት ይኣቱ ነይሩ። ይኣቱ ነይሩ። ሕጂ እዚ ኣይኮነን ናይ ብሓቂ መሬትሲ ተጨዲዱ እዩ ዝሓድር ነይሩ። ከምዚ ኣብ ገለ ኣብ ደንደን ደይቦም በጠሎን 251 ሒዛቶም ዝነበረት ቦታታት ርኡይ ሓፋሽ ውድባት ነቶም ተጋደልቲ እዚ ደኣ ብምንታይ ኢኩም ትሰርሕዎ ኢሎሞም። ብምንታይ ክንሰርሕ? ብኢድና ንሰርሕ፣ ብኣፍራዛን ባዴላን። ብኣፍራዛን ባዴላን? ባ፣ እዚ ኣይንእምን ኢና ኢሎሞም። ሓቂ ዝእመን ነገር ኣይኮነን ከ። ዝእመን ኣይኮነን ብሓቂ እንድሕር መጺእካ። ግን እቲ ሓቂ ንሱ እዩ። ሰብ ይቀበሎ ኣይቀበሎ ብዘይገድስ። ተጋዳላይ ህዝባዊ ግንባር ናይ ብሓቂ መዓንጡ ሸጥ ኣቢሉ ስኑ ነኪሱ ከምዚ ዝኣመሰለ ህይወት ንደም ርሓጽ ትክልክላ ካብ ዝብል ጭርሖ ተመርኪሱ ነዚ ኣግናድ እዚ ኣምጺኡ ዘይድፈር ዕርዲ ገይሩ መስዋእትን መውጋእቲ ከም ዝቅንስ ከም ዝውሕድ ገይሩ ጸላእቱ ከኣኒ ብቀሊሉ ከም ዝሕምሸሽን ከም ዝሰዓርን ገይሩ እዩ ተጋዳላይ ሰሪሕዎ። ናይ ብሓቂ ቀሊል ህይወት ኣይኮነን ሓሊፉ። ረሃጽና ብደምና ዝብል ጭርሖታት ጌርካሲ ኣግራብ ካብ ርሑቕ ቦታ እናቆረጽካ ነቲ ድፋዕ እዚ ነቲ ህያው ስራሕ ናይቲ ድፋዕ ከዓ ንህይወትካ ንምክልኻል ዝግበር ዝነበረ ሓደ ካብቲ ወሳኒ ስራሕ እዩ። ልዕሊ ኩሉ ግን ግምት ተዋሂብዎ ብመራሕቲ ናይቲ ግንባር ግምት ተዋሂብዎ ዝኸይድ ዝነበረ ትምህርቲ እዩ። 14። ነዚኣ ሰርሓ መን ኣላ? 25፣ 30። መን ይምህረካ? ተጋዳላይ ከማኻ እዩ ዝምህረካ። ተጋዳላይ ንተጋዳላይ እዩ ዝምህር። እቲ ቁሩብ ዕድል ዝረኸበ ቀዲሙ ክፍልታት ቆጺሩ ዝጸንሐ ነቲ ዘይብሉ ኣካዳሚ ፍልጠት ኣካዳሚ ከም ዝመሃር እንዳገበርና ግዜና ካብቲ ናይ ስራሕ ግዜ እንዳ ቆረጽና ክመሃሩ ንዝግብኦም ሰባት እውን ካብ ስራሕ እንዳፈለና ከም ዝመሃሩ ንገብር። ዝገርመካ ህዝባዊ ግንባር ከም ሰብ እኮ ላህመት ናይዚ ሃገር ኣነ ብኡ ዝጠፍአ ኣብቲ ሓይልና ጥራሕሲ ካብ 12 ክሳብ ማስተርስ ዲግሪ ዝነበሮም ገለ 10 ዝኾኑ ሰባት ነይሮም። ሃለቃታት ከዓ ነይሮም። ፊደል ዘይቆጸረ ነይሩ። እዚ ሕጂ ነቲ ጥምረት ናይቲ ሰራዊት ሓደ እዚ ሓደ ማስተርስ ካልኣይ መዓርግ ናይ ዲግሪ ዘለዎ ኣሎ፣ ሓደ ሃለቃ ኣለዎ፣ ሓደ ዘይተማሃረ ኣሎ፣ ሓደ መምህር ዝነበረ ኣሎ፣ ሓደ ፖሊስያን ዝነበረ ኣሎ፣ ሓደ ክፍቱን ኣጣሉን ኣብ ጋሽ ገዲፉ ዝመጸ ጸባ ጸገብ ኣሎ። እዚ ኩሉ ካብ ሓንሳብ ኢኻ ነዚ ክትጠምሮ እትኾንካ ሕጂ ሓደ መኣዲ ኢኻ ክትፈጥረሉ ዘለካ። ኣብ ግዜ መሃይምነት እቲ ዘይተማህረ ነቲ ዝመሃር ክምህሮ ኣለዎ። የፍልጦ ስለ ዘሎ ከዓ ንሱ ንዕኡ ጽቡቅ ገይሩ እዩ ዘፍቅሮ ዘኽብሮ። እቲ ከዓ ኣለዎ ናቱ ብልጫታት ከዓ። ኣነ ሓደ ወዲ ከተማ ክኸውን ወይ ብዕብየት ዕብይ ይብል ክኸውን እቲ ዝብለካ ዘለኹ ጸባ ጸገብ፣ እዛ ብሬን እዚኣ ኣልዒልካያ ንዓ ሓራዝ ሓርማዝ ደይብ ተልካዮ፣ ከይዱ ግንባር ዘድሕን፣ ሓይሊ ዘድሕን፣ እሱ እዩ። This is a horse. It is a horse. ተጋዳላይ ናይ ሓባር ኣረኣእያ፣ ናይ ሓባር መንገዲ፣ ኩሉ ከም ሓደ ኮይኑ ንሓንቲ ዕላማ ስለ ዝጥምት፣ እቲ ተሪር ልምሉም፣ እቲ ንቑጽ ጥሉል፣ እቲ ነዊሕ ሓጺር፣ እቲ ኸቢድ ከም ቀሊል ክወስዶ ሓይሊ ወኒኑ። ስለ ዝኾነ ኸኣ፣ እቲ ሃለኽለኽ፣ እቲ ድኻም፣ እቲ ጽምኢ፣ ጥሜት፣ መውጋእትን መስዋእትን ምንጪ ናይ ኩሎም ብሉጻት ክብርታት ክኸውን ክኢሉ። እቲ ህይወት ድፋዕን መነባብሮ ገድልን ናብ ኣዝዩ ምቕሉል ምንባር ክቕይሮ፣ በቲ ይድብድብ፣ በቲ ድፋዕ ይሰርሕ፣ በቲ ይመሃርን ይምህርን፣ በቲ ባህላውን ስፖርታውን ንጥፈታቱ የካይድ። ሚዛን ህዝባዊ ግንባርን እኹል ትሩፍን መሳርያ ጸላእን ዝመጣጠን ኣይኮነን። ከተነጻጽሮ እውን ኣይትሓስብን። ርሑቕ ክልተ ጫፍ እዩ። እቲ ፍልልይ ብዝጭበጥ ነገራዊ ትሕዝቶ ዝውዳእ ኣይኮነን። ብቐንዱ ኣብቲ ተግባር ሓይሊ ሓሳባት እዩ ዝርከብ። እቲ ቁኑዕ ሓሳብን ቁኑዕ መርሓ ትግባረን እዩ። ንሕልና ዝስዕር ሓይሊ ዝርከብ ኣይኮነን። ዘይዓርብ ሕልና ዝውንን ከም ጫፍ መርፍእ ብልሒ መሃዚ ክኸውን ሰፊሕ ዕድል ኣለዎ። ስለ ዝኾነ ንጸብለልታ ዕጥቂ ጸላኢ ኣብ ውሑዳት ዓመታት ኣብ ናይ ቃልሲ ዕድመ በታ እንኮ ዘይትሰዓር ብልሕን ንቕሓትን ክገጥሞ ክኢሉ። እቲ ኣብ ምዝላቕ ዝተታሕዘ ቀዋሚ ግንባር ናቕፋ እውን ናቱን ናይ ገዛእ ርእሱን ታሪኽ ከመዝግብ ጀሚሩ እዩ። ህይወት ተጋዳላይ ብሓደ ትርግታ ልቢ ዝሃርም፣ ብሓደ ትንፋስ ዘስተንፍስ ፍጡር። ሕጂ እቲ ፍቕሪ ኢኻ እዩ ዘድልየካ ኣብዛ ንእሽተይ። ዋ። ክትፍትፍት ከለኻስ፣ እድሪስ ፋጺ በል ኢኻ ትብሎ። መታን እበልዕ ከይህሉ ኢልካ ክሰ-፣ መታን ከይትበልዕ እንዳ ፋጽኻ ፈርቲት ኢኻ ትብሎ፣ ነቲ ቅጫ ፈርቲትካ እታ ርሓባ ኢኻ ትገብራ። ኩልኻ ብሓንሳብ ትመናጠረላ ኢኻ ነዚኣ። ኣዘንጊዑ ሓደ ካብ ቦቅ ኣቢሉ ሒዝዋ ይኸይድ። ትጎዩ ድሕሪኡ። ጽጋብ እዩ ዝስምዓካ እዚ ትገብሮ ዘለኻ ሲ። ንሓቂ እንታይ ክበልዓ ንበን ኢዱ ይኮነ ንስኻ። ጸወታ እዩ በቃ። ሕጂ እዚ ንባዕሉ እቲ ጽጋብ እዩ ዘርእየካ፣ እቲ ጥሜት ብኸምዚ ንሓልፎ ነርና። እምበር ነይሩ እዩ። እኩል ኣይኮንካን ትበልዕ። ዝስረፈካ ውሑድ እዩ። ካብ ዝያዳ ብቅጫ ጌርካ ከማን ሓንሳብ ውሑድ ስለ ዝኾነት ብሓደ ቅጫ ገዓት ንግበራ ኢኻ ትብል። ገዓት ጌርካ ትበልዓ። ብዝኾነ ትዕንገል ኢኻ። ናቱ ልምዲ ወኒ መትከል፣ መትከል ናይ ተጋዳላይ ልምዲ ካብ ብጾቱ ተፈልዩ ክሓድር ደስ ኣይብሎን ነይሩ። ንነብሱ ከኣ ከም ሰብ ኣይቆጽራን ነይሩ። ፈጺምካ እንተ ጠምዩ እንተ ጸጊቡ ምስቶም ብጾቱ ኣብኣ ክኣቱ ጥራይ ዝመጽእ ነይሩ። እዚ ኩሉ ሃልኪ ኣሎ ምሽ? ሓደ መዓልቲ፣ መምህር ነይራ፣ ኣነ ሕጂ ተካል ሓዲርና። ምንቅስቃስ ናይ ጸላእቲ ስሚዑስ ተካል ኢና ሓዲርና። ምሸት ድፋዕ እንትሰርሕ ነርና፣ ደሓር ንግሆ ጸሎት ንብሎ ነይሩ፣ መጺኡ መስፍን ተስእ መሃረኒ ኢሉኒ። እ? ተካል ሓዲርና፣ እታ በጃኻ እታ ጸሎት ዘይትገድፈኒ፣ ደሓር ኣብ ገለ ቅርቅር ኣቢልና ገለ እዛ ግዜ ዘይንጥቀመላ ምስ በልኮ፣ ረቡዕ ምስ መጸት ነቒፉኒ። መሃረኒ ንመዘኒ ኢሉኒ። እ? ተቐቢሉ ትቕበሎ። ሓቁ እዩ። ግዜ ዝበሃል የለን። እቲ ግዜ ስሽዓ እዩ። እሱ ኸዓ እንታይ እዩ ሽሙ? ክመሃር። ኣብኡ እንድዩ እቲ ምስጢር ደኣ። እቲ ምስጢር እኮ ኣብኡ እዩ። እቲ ርቀተ ኣተሃናንጻ ናይቲ ሰራዊት ይኹን ስነ ኣእምራዊ ምቅራብ ዘልኩኻ ኣብዚ እዩ። ፈኸራ ናይ ደርጊ ሃየይ ኣርቲፊሻል ማዕበል ንማሽንስ ንብረት። ጸላኢ ብዝረኸቦ ገዚፍ ንዋታውን ሞያውን ደገፍ ሰኺሩ፣ ነቲ ዝተበገሰሉ ወፍሪ ብዘይ ዕረፍቲ ቀጺልዎ። ብተደጋጋሚ ሰፊሕ ወራራት ኣካይዱ። ብቐዳማይ ወራር ዝፍለጥ ውግእ እቲ ኣብ ወርሒ ሓምለ ነሓሰ 1978 ዝተኻየደ እዩ። ግንባር ናይዚ ውግኣት እዚ ኣብ ደቡብን ሰሜናዊ ግንባር ኣስመራ እምባደርሆ እዩ ተዘርጊሑ። ኣብዚ ወራር ጸላኢ ከቢድ ክሳራታት እዩ ጓኒፍዎ። ብጠቕላላ ኣስታት 4800 ምዉታትን 605 ቁስላትን ክኾኑ እንከለዉ፣ ልዕሊ 48 ታንክታትን 18 ወተሃደራውያን መኻይንን ዓንየን። ሓሙሽተ ታንክታት ድማ ተሰሊበን። ካልኣይ ወራር ሕዳር 1978 ብምብራቕን ደቡብ ከረንን እዩ ተኻይዱ። 4000 ምዉታት፣ 200 ምሩኻት፣ 20 ታንክታትን ኣርባዕተ መካይንን ተሰሊበን። 61 ታንክታት እውን ዓንየን። ሳልሳይ ወራር እቲ ኣብ ጥሪ ለካቲት ናይ 1979 ኣብ ግንባር ዓንሰባ፣ ማዕሚደ፣ ሰሜናዊ ምብራቕ ሳሕልን ከባቢ ደንደን ዝተኻየደ እዩ። ኣብዚ ወራር እዚ ኣስታት 5000 ሰራዊት ጸላኢ ተደምሲሱ፣ ዝተፈላለየ ኣጽዋር ተሰሊቡ፣ ልዕሊ 18 ታንክታት ተሓምሺሸን። ነዊሕ ድሕሪ ሰለስተ ወርሒ ካብ መጋቢት ክሳብ ሚያዝያ 1979 ዝሰዓበ ራብዓይ ወራር ብዓይነቱን ብዕብየቱን ካብቶም ብተደጋጋሚ ዘካየዶም ደብዳባት ዝተፈለየ እዩ ነይሩ። ኣስታት 6000 ምዉታትን ቁስላትን ልዕሊ 12,000 ማእከሎትን ፈኮስትን ብረት ተሰሊቡ፣ 10 ድሩዓት፣ 18 ወተሃደራውያን መካይን ዓንየን። ራብዓይ ወራር እቲ ግንባር ንምጥሓስ ዘካየዶ ወራር እዩ። ሓደ ንሽም እምበር ክንዲ 10 ኮይኑ እዩ ዝዋጋእ ነይሩ። ከም ውልቀ ሰብ ኣይኮንካን ትሕሰብ፣ እንተ ኢሉ እቲ ሰብ ይተዓጻጸፍ ነይሩ። ሕጂ ኣብ በዓል ራብዓይ ወራር እንታይ ኮይነን? ሃንደበት ምስ መጻ፣ ንሕና ኸኣ ቁሩብ ዕድል ረኺብና ተዳሊና ጸኒሕና። ገለገለ ድፋዓትሲ ቀልጢፍና ሰሪሕና ጸኒሕና መዋግኢ። እዚ ሕጂ ታሪኻዊ ዕርዲ ክኸውን ዝግብኦ ዝበሃል ዘሎ፣ ኣብ ገሊኡስ ምሉእ እኳ እንተዘይኮነስ ተሰሪሑ ጸኒሑ። ኣብኡ ኸኣ እቲ መስዋእትነትሲ ክውሕድ ክኢሉ እምበር፣ ኣብኡ ዝነበረ ደብዳብ፣ ኣብኡ ዝነበረ ተታሃንዲድካ ምምጻእ፣ እድብድባ ሕጂ ኣጥፊእናዮም ኢና በቲ ደብዳብ ኢለን ንሕና ኸኣ ትም ንብል፣ ኣጥፊእናዮም ኢለን እመጻ፣ ንዐኣን ምስ ኣርገፍካየን ካልኦት እመጻ፣ ትርብርብ፣ ክትትኩስ ኢኻ ትርብርብ። ሓደ ሓደ እዋንሲ ተጋዳላይሲ ሓደ ን10 ገለ ኢሎም ገልጽዎ። ውሒድ እየ ዝብሎ ኣነ። ምኽንያቱ እቲ ድፋዕ ክንሕዝ ከለናስ ካበይ ናበይ ኢና ተፋናቲትና ንሕዝ ነርና ነቲ ግንባር ኩሉ ንምሓዝ። ሕጂ ብኡ ዝመጽኦ ተጋዳላይሲ ካላሽኑ ናብዝን ናብዝን እናዘወረ ክትኩስ ከሎ ክንደይ ሰራዊት እዩ ብኡ ዘርግፍ። እዚ ኢድካ እዚ ስጋዕ ረሲኑ ዝቕለጥ ኢኻ ትትኩስ። ድሕሪ ከሳራ ናብ ጸላኢ ዝስዒቡ ዝነበረ፣ ኣብ ንብረትን ኣብ ሰብን ኩሉ ተወዲቡ፣ ድሓር ተመሓይሹ ኩሉ ሰራዊቱ ኣጽዋሩ ወዲቡ ዝጀመሮ ወራር እዩ ነይሩ። እዚ ወራር እዚ ሓደ ዝበርትዐ መጥቃዕቲ እቲ ደብዳብ ዝነበሮ ክበሃል ይከኣል። ስለዚ እቲ ራብዓይ ወራር ኣዝዩ ከቢድ፣ ነቲ ቦታና ከዓኒ ምሹእ ጸላኢ ክሰብሮ ዘለዎ ስለ ዝኾነ፣ ምስ ኣቀማምጣናቱ ምስ ገለ ንሱ ኣብኡ ኣሲሩ ነይሩ። ምስ ክሰብ ናብ 58 ናይ ጽርግያ ማለት እዩ። ዋላ ሓንቲ ታንኪ በቲ ጽርግያ ደይባ ነይራ፣ ናብ ጽርግያ በጠሎን ሓደ 58 ብኡ ጥሒሳ ክትሓልፍ ማለት እዩ። እዚ ኩሉ ግን ኣይተካእለን። ጸላኢ ኣደዳ ከሳራን ሞትን ኮይኑ፣ እቲ ውግእ ዳርጋ ኣብ ሓጸረ እዋን። ወርሒ 4 ዕለት 1 ጀሚሩ ስጋዕ ዕለት 9 እዩ ተኻይዱ። እዚ ኸኣ ቀንዲ ዕላምኡ ዝነበረ ጸላኢ ምስቲ ምህንዳድ ናይ ብግብረ ሓይልታት 503፣ 502 ግብረ ሓይልታት ተወርዊሩ ብምሉእ ሓይሉ ንግንባር ንደንደንን ብወገን ጽርግያ ኣፋፍዓት ንናቕፋ ዝኣቱን ሓምሓሽሽካ ንምእታው እዩ ነይሩ። ስለዚ ሓንቲ ካብተን ዝገበረን ኩሉ ግዜ ዝጥቀመሉ ኣገባብ እንታይ እዩ ነይሩ? ከምዚ ናይ ስነ ኲናት ፈላጣት ዝብልዎ ብሊትዝክሪግ፣ እዚ ናይ ጀርመን ዓይነት ማለት እዩ። ብኹሉ እሞ ተጥቅዕ ኣብ መወዳእታ ኣብ ሓንቲ ቦታ ብዘለካ ዓቕሚ ሰንጢቕካ ከም ትሓልፍ ንምግባር። ነዚአን እንታይ እዩ ገይሩ ሕጂ? ብወገን ጽርግያ ንናቕፋ ዘድይብ፣ ብወገን ናይ 58 ብሪገድ ዝነበረታ በጠለን ማለት እዩ፣ ብኣ ይመጽእ። ብየማናይ ወገን ከዓኒ ብወገን ቤት ሕመድ ብሩባ ምዖ ማለት እዩ፣ ብኡ ከዓ ዝመጽእ ከዓ መጥቃዕቲ ይገብር፣ ብታንክታት ተሰንየ ማለት እዩ። እዚአን ብምሉኡ ምስቲ ምቅርራባት ናይ ተጋዳላይ ምሕያል፣ ሞራሉ ምሕያል፣ ትምህርቲ ምሕያል፣ ሰሚናራት ምሕያል ክካየድ ዝጸንሐ ነዚ ኩሉ ይምክቶ። እለን 11 መረ ክቡዳት ዐለያ። ለመ ዶል ልሸረሕ ዐላ መረ ክቡዳት ሰበት ዐለያ እምጉብ እብ ደብዳብ ናይ ከቢድ ብሬት ኩሉ ለአሽያ ባል ሀለት እግለ አሽያ ምን ለዐባ ክቡድ አስልሐቱ እስከ ነአይሽ ሞርታራት ለሀለ እግሉ እግለ ጀብሀት አጸልመተያ ወእምጉብ እለ ፊ ደልቤ ለህሌት እባደ ከቲበት ሐቴ አውመ ሐይሊ ናይ 13 ናይ ከቲበት ሐቴ 58 ተ ለዐለት ዲቡ። ሀደ ሕነ ምስለ ዐልነ እትለ ኸጥ ናየ ዐልነ ድፋዕ ተም ለዐለ ዮም ሰበት ዐልነ። እባቱ በስ እብ ኩሉ ሒለቱ አተ ዲቦም። ለፈሲለት ለዲበ አካን አው ለጋንታ ዲበ አካን ለጸንሐቶም አስክ አክር ተሓረበት። እቲ ጽንዓት ናይ ተጋዳላይ ኣብዚ እውን ብዝለዓለ እዩ ዝግለጽ። ምኽንያቱ ናይ ቅድሚት ድፋዕ ዝበሃል ቦታታት ነይሩ። ኣቐዲሙ ነዚ ቦታታት እዚ ሒዙ ኣሎ። ኣብኡ ነዚኣ ንክሕዝ እውን ክሳብ ብሬን እንዳተኮሰ እንከሎ መጺአን ክሳብ ዝሕዛ እዮም ተኮሱ ጸኒሖም። ሕጂ እቲ ተጋዳላይ እቲ ኩሉ ዝሕለፎ እቲ ምዝላቕ ዝበሃል ብዙሕ ነገር ኢኻ ድሕሬኻ ክትጥምት እንከለኻ ዘጋጥመካ እንታይ እዩ፣ ስለምንታይ ንድፋእ ኣለና፣ ንጸላኢ ሓያል ተኻትሎ ሒዙ ኣሎ፣ ዝለዓለ ደረጃታት ብኩሉ መዳያት ከኣ ተኹሲ ይኸፍት ስለ ዘሎ፣ ዘሎ ርክባትና እውን እቲ ዝምድናና ምስ ዓለም እውን ዓለም ኩሉ ኣንጻርና ስለ ዝነበረ ተጋዳላይ ነዚ ብመሰረቱ ሓሲቡሉ እውን ኣይፈልጥን እዩ። ምናልባት ብዙሓት ዓበይትን ንኣሽቱን ኣለና ኣብቲ ውድብ ኩላህና ንፈልጦ፣ ኩሉ ሓደ ኣይኮነን እቲ ተጋዳላይ። ካብ ቆልዓ ጀሚርካ እቲ ዝንእስ ዝበለ ማለት ታሕታይ ዕድመ ዘለዎ ክሳብ እቲ ልዕሊኡ ዘሎ ብመሰረቱ ነዚታት ስክፍታታት ኣይነበሮን። ዝለዓለ እምነት ከኣ ነይርዎ እብል። ሕጂ ናቕፋ ኣብዚ እዋን እዚ እቲ ዝግበር ዝነበረ ምክልኻል ትሪኦ ከለኻ ተጋዳላይ ትብዓቱ፣ እቲ ቆራጽነቱ ሙሉእ ብሙሉእ ዳርጋ ተስፋ ዝህብ ጥራሕ እዩ። ስልቲ ውግእ ራብዓይ ወራር ናይ ምፍንጣስ መደብ እዩ ነይሩ። ነቲ ምትርጋእ ንምፍጻም ኣቐዲሙ ንሰለስተ መዓልቲ ብዘይ ዕረፍቲ ደብዳብ ኣካይዱ። ኣብቲ እዋን እቲ ኣብ ግንባር ዝነበረ ኩሉ ተጋዳላይ ነቲ ዝዘንብ ዝነበረ ደብዳብ ብርግኣት ኣብ ድፍዑ ካብ ደብዳብ ዝጥንቀቐሉ፣ ብቕድሚኡ ጸላኢ ከይመጽእ ኣተኲሩ ዝርእየሉ መደብ ስራሕ ተጸሚዱ። ዕላማ እቲ ደብዳብ ንህዝባዊ ሰራዊት ኣርዒድካ ኣብ መወዳእታ ብኣካል ምፍንጣስ እዩ። ራብዓይ መዓልቲ ብጽዑቕ ማዕበል ዝተወደቡ መጥቃዕቲ ከፊቱ። ዝሓዞ ቦታ ኣይነበረን። እቲ ወራር ኣብ ውሽጢ ኣርባዕተ መዓልቲ ክፈሽል ክኢሉ። በጥሎኒ ናይ እንዳ 71 እያ መሰለኒ ዝነበረቶ። እዚ ፋርኔሎ ንብሎ ዘለና የማናይ ግንባር ናይ ደንደን የማኑ ዘሎ ፋርኔሎ ዝበሃል ካብቲ እዋን ዝተጀመረ ሽም ተዋሂቦ። ፋርኔሎ እዩ ከም ሽሙ ተዋሂቦ። ኣብኡ ዝነበረ ደብዳብ ናይ ነፈርቲ ይኹን ናይ ታንክታት ካልእ መዳፍዕ መዕረፍ፣ በቃ ዕረፍቲ የብሉን ጥራሕ ዘይኮነስ ትንፋስ ዝህብ እውን ኣይነበረን። ሕጂ እዚ ከምዚ ክካየድ እንከሎ ብየማን እዚ በዓል ቴስታ ንብሎ ኸዓ ከምኡ ብኣጋር ኣዝዩ እንተኻትብልሃ ጸቕጢ እዩ ነይሩ። ኣብ ሰዓትቲ ኣነ እቲ ክብደት ናይ ራብዓይ ወራር ወላ ሓጺር ግዜ እንተነበረ ክገልጾ እንከለኹ ኣዝዩ እንተኻትብሎ እዩ ምስ ድፋዕ ጽኑዕ ዘይምንባሩ ድፋዓትና ክሰብር ግን ኣይከኣለን። ድፋዕ ግን ኣይነበረናን። ኣብቲ ትተኻሰሉ ዘለኻ ንኣሽቱ ጎዳጉዲ ጌርካ ከምኡ እማን ሰሪዕኻ ኢኻ ትዋጋእ ትውዕል። ሕጂ እቲ ክብደት ናይ ደብዳብ ናይ ነፈርቲ ይኹን መዳፍዕ ከምኡ እዞም ሞርታራት ንኣሽቱ ማለት እዩ ዳርጋ ዕረፍቲ ኣይነበረን። ሓደ ሰብ ተወጊኡ እኳ ወይ ተሰዊኡ ክቐብሩ ንዝኸዱ ሰባት ኣይምለሱሃን እዮም ነይሮም። ብደብዳብ ዝነበረ ኣይምለሱን እዮም። ካብ ንሳ ክቐብሩ ሰድካ ኣብዚ ንባዕሎም ወይ ይውግኡ ወይ ይስውኡ ከምዚ ነይሩ። ኣዝዩ ከቢድ እንታይ ክትበሃል ነይሩ። መሪር እዩ ነይሩ። ትምረት ኣብቲ እዋንቲ ዳርጋ ስለ ዘለኻዮ ብዙሕ ዝተገበካ እዩ። ምስ ሓለፈ ግን ንሱ ትርስዖ ኢኻ። ዝርሳዕ ኣይነበረን ኣነ ዝብል ናይዚ ናይ ራብዓይ ወራር ዝነበረ ኩነታት ኣዝዩ ከቢድ ነይሩ። ኣብ ከምዚ ምርብራብ ኩሉ ኩነታት ክግምግሞ ስለ ዝኸኣለ ሓይልና ብቐሊል ከም ዘይፈርስ፣ ብቐሊል ክሰግር ከም ዘይክእል ኩሉ ከዓ ፈቲኑ ስለ ዝኣበዮ፣ ሕጂ ናይ መወዳእታ እንታይ እዩ ገይሩ? ናብቲ ናይ ሻድሻይ ወራር ምቅራብ ይኣቱ ጸላኢ። ንክልተ ዓመት ከባቢ ዘይበሃል ኣጽዋር፣ ዘይበሃል ሰራዊት ኣብ ምህናጽ፣ ከላስ ሕጽብ ኣቢሉስ ዝድርብየና ገይሩ እዩ ኣቕሪብዎ ነቲ ሰራዊት እዩ ኸዓ ነይሩ። ብዝሒ ነይርዎ። ብዝሒ ኣጽዋር ኣሎ፣ ብዝሒ ነፈርቲ ኣሎ። ዝኾነ ይኹንሲ ከቢድ ምድላው ገይሩ ጸላኢ። ንሕና ኸዓ ብማዕሩ ብዓቕምና ኩሉ ግዜ እቲ ኣጽዋር ምስኡ ክንከይድ ኣይንኽእልን ኢና። ንሕና እቲ ቀንዲ ሓይሊ ናህና ስነ ኣእምሮኣዊ ምቅርራብ፣ እቲ ፍቕሪ፣ ትብዓት፣ ንመስዋእቲ ምቕራብ እያ። ሰብ ኩሉ ሰብ እንዲ፣ ግን ተጋዳላይ እንታይ እዩ፣ ካብቲ ሰብ ኢልካ ትዛረበሉ ንተጋዳላይ መፍለዪ ተትረኽበሉስ፣ ምፈለኽዎ ኣነ እየ ዝብል። ካብቲ ሰብ ዝበሃል ንተጋዳላይሲ መፍለዪ ተዝህልዎስ ምፈለኽዎ። ምኽንያቱ ሰብ ኮይኑ ኣብኡ ክነብር ኢልካ ትሓስቦ ኣይኮነን። እዋን ክረምቲ እቲ ድፋዓት ኣይተደላደለን ነይሩ። ውሕጅ ብትሕተኻ እዩ ዝሓልፍ። ለይትን መዓልትን ሃዋርድያ ትወጽእ። እቲ ውሕጅ፣ ኣብ ውሕጅ ክትድቅስ ኣይትኽእልን ኢኻ። ናቕፋ ናቕፋ እዩ ከምዚ ትፈልጦ ኢኻ። ማይ ኣሎ፣ ዝናብ ኣሎ፣ እዚ ናይ ከበሳ ባህሪ እዩ ዘለዎ። ምናልባሽ ነቲ ዘይፈልጦ ንደቅና ክኾነልና እቲ ዕላል። እቲ እምባ ነዊሕ እዩ። ቁሪ ኣብ ዝኾነ ሰዓት ኣይፍለን እዩ። ካብ 2500፣ 2400 ኣቢሉ ይኸውን እዩ ናይ በዓል ደንደን ብራኸ። ኣብኡ ኢኻ ትነብር። ከም ሰብ ክትወጽእ ከለኻ ገሊኣስ ካብ ከተማ ክትወጽእ ትኽእል፣ ካብ ገጠር ትወጽእ ትኽእል፣ ካብ ዝኾነ ይኹን። ግን ወዲ ሰብ ኮይኑ ኣብኡ ክነብር ሓደ ብረት ጥራሕ ኣይኮነን ዝትኮሰካ። ካብ 2 ኢንች ዝነኣሸ 2 ኢንች ትበሃል ስጋዕ እቲ 120 ዝበሃል ኣብቲ እዋን እቲ ዝነበረ ብድሕሪኡ ዝመጸ ሶፊስቲኬትድ ኣጽዋር ግደፎ። ኩሉ እዩ ነቲ ደንደን ነታ ሓንቲ ጎቦ ቆሪጹ እዩ ክወስዳ ዝደሊ። ብሓንሳብ እዩ ዝትኮስ። እቲ ካውሕ ኣብ ሓሙኽሽቲ እዩ ተቐይሩ። እቲ ዝመጽእ ዝነበረ ሽዑ እቲ ውጉእ ሓዊ ጥራይ ኣይኮነን ዝመጽእ ነይሩ። ከይሓወየ ከማን ማሊቁ እዩ ዝመጽእ ነይሩ። ከይሓወየ ማሊቁ ይመጽእ ነይሩ። ኣብ ሕክምና ጠጠው ዝብል ኣይነበረን። ከምኡ ስለ ዝነበረ እቲ ኩነታት ናይ ምንትሎ እቲ መውጋእቲ ካልኣይ ግዜ ረክሲ ይፈጥር፣ ጋንግሪን የመጽእ፣ ናይ እግሪ እንተኾይኑ፣ ናይ ኢድ እንተኾይኑ፣ ናይ ገለ እንተኾይኑ፣ በዚ መስዋእቲ ብዙሕ የጋጥም ነይሩ። ክኩሰሩ ዘይግብኦም፣ ክስውኡ ዘይግብኦም ይስውኡን ይኩሰሩ ነይሮም ተጋደልቲ። ከምዚ ዓይነት ምስ በዝሐ ከማን ካብ ማእከላይ ሕክምና ሲርኩላር ዝተመሓላለፈ ሽዑ ነይሩ። ወረቐት ናይ ሕክምና ሒዙ ዘይመጸ ተጋዳላይ ዝኾነ ይኩን ሓላፊ ከይቅበሎ ተገይሩ። እዚ መዕገቲ ተገይሩ፣ መዓገቲ ተገይሩ እምበር ሕማቕ እዩ ነይሩ ናይ ብሓቂ ትንበ። ካብ ደገ ወጺኻ ካብ ብእምኒ ክትሕበስ ብስኩጆ ክትሕበስ እዩ ዝቐልል ኮይኑ። ኣብ መዓልቲ ክንደይ ግዜ ክንደይ ቡምባ ይዓልብ ናብታ፣ ብፍላይ ናብታ ደንደን ትበሃል ዝነበረት ታባ ክፍቀድ ኣይከኣልን። ኣብኡ ኢኻ ትነብር ማለት እዩ። እዚ ሕጂ ሓደ መዓልቲ ኣይኮነን፣ ክልተ መዓልቲ ኣይኮነን፣ ኣጥቂዕካ ትምለስ ወይ ትኸይድ ኣይኮነን። ኩሉ ግዜ ለይቲ ኣለኻ፣ ትትቕየር ኣብኣ ኢኻ፣ ጽባሕ ትመጽእ፣ ጸላኢ ኣጽዋር እንዳወሰኸ እዩ ዝመጽእ። ንዓ ደንደን ድሕሪ ተቖሪጻ ኩሉ ክቁረጽ ዝብል መደብ ስለ ዝነበረ ኸኣ ኩላ ኣብ ነብስኻ እያ። ኣብኡ ዝነበረ ተጋዳላይ ክዝክሮ ከለኹ ግን ብጣዕሚ እዩ ዝገርመካ።